ጎይታ ይባረክ ኢየሱስ ክርስቶስ ጎይታዬ አሜን እተሐያል እንድሕር ሒዝካ ኣይትስከፍን አሜን እተሐያል እንድሕር ሒዝካ ኣይትስከፍን ልብኻ ይወድቕ እሞ እንዳጥሓስካ ትጥሕስ ጎይታ ዝተባረኸ ይኹን سمعكو لا ونتك غيدا سسني كأتغا غيشتكو كبردم سغا سمعكو لا ونتك غيدا سسني وعيدين على سي اي حدين على سي هوتي بالليل على سي اي وعيدين على سي اي حدين على سي هوتي بالليل على سي بعضها خيشتكو كبردم سغا سمعكو لا ونتك غيدا سسني ما زغا خيشتكو وردن سغا يسمعكو لا ونتك غيدا سسني اي وعيدين على سي اي حدين على سي هوتي بالليل على سي اي وعيدين على سي اي حدين على سي هوتي بالليل على سي هوتيها نسغا هوتيها هوتيها نسغا هوتيها هوتيها نسغا هوتيها هوتيها نسغا هوتيها فقمي لغي سقدكو نسغا بيسوعكو لو مقدس طاغي عاتبو فقمي لغي سقدكو بالسلطان يسوعكو لا مقدس طاغي عاتبو عيدين على سي عيدين على سي هوتي بالليل على سي عيدين على سي عيدين على سي هوتي بالليل على سي هوتيها نسغا هوتيها هوتيها نسغا هوتيها هوتيها نسغا هوتيها هوتيها نسغا هوتيها رب معالتو بب ساعاتو يقول المقدس قاطعاتو رب معالتو بب ساعاتو يقول المقدس قاطعاتو كان مسكاناي كان مسكاناي كان مسكاناي معالتو بب ساعاتو يقول المقدس قاطعاتو بب معالتو بب ساعاتو يقول المقدس قاطعاتو كان مسكاناي وردم صغار يسمعكو لو نتك غيدا سسني ما زغار يشتكو
معلتو ببساعتو يقول المقدس كاتعتو بمعلتو ببساعتو يقول المقدس كاتعتو እግዚአብሔር ባረክ ቆይታ ተመስገነ ይሁን። ጅድማ ለምለኺና ቆይታ ባረክ كامس سواعكو يحدث حاينه كما عارض علم يذكر عافي كامس سواعكو يحدث حاينه ستزر ويلو من جعاين ماي صنع كبريخا ملحقنا يوتر سلازي دكاكي بيس لكا يسوس كل كيسي بارخون السمكا
أسمات عزيك زبالة السماء يا بكري بينو تسكتل لعل كل أسمات عزيك زبالة السماء يا بكري بينو تسكتل زقزق أقوله عين منك من زي بركغله ملكوت عويسم زقزق أقوله عين منك من زي بركغله እግዚአብሔር አምላክ ይባረክ። ሁሉ ጊዜ እንባርከው አቦ ነመስክነክ ካለና ጎይታ ስኻ ክብር ስኻ ተሬ ስኻ ልዕል በል ጎይታ ስኻ በይንኻ ክብር ነመስክነክ ካለና እዚ ጊዜ እዚ ሰዓት ስለ ዝሃብካና ጎይታ ተባረኽ። እጅ ድማ ናብቲ ዝቕፅል ፕሮግራም ክንከይድና ጎይታ ብሩኽ ይኹን። ሰማይ ጥራሕ ይዘሎ ካብኡ መጽኡ ንዓብሮ ሙሉጌታ ገብረሃንስ ይበሃል። ሽሞይ ሙሉጌታ ይዝበሃል። ሙሉጌታ ገብረሃንስ ካብ ኒውዚላንድ የመጽ እግዚአብሔር አምላክ ዝተመስገነ ይሁን። እግዚአብሔር ሎማዓንቲ ማእኸልኩም ስለ ጎይታ ከመስግን ጎይታ ክባረኽ ስለ ዝደገፈኒ ስሙ ንዘለዓለም ብሩኽ ይሁን። ናብዚ ንመምጻእ ምኽንያት ዝኾነኒ ሃብትሺ ማለት አሎዲ ሃብትሺ ያ ሃብትሺ ማለት ነቲ ዝነበረናይ ኣብ ኢትዮጵያ ኣብ ካምፕስ ዝነበርና እግዚአብሔር ነቲ ዝገበረልና ኩሉ ሰናይ ነቲ ኩሉ ዘሕለፈና ነገር ንኽነመስግን ሃብትሽን ካልኦት ሕዋትን ብዝተግህቦ ኣብኡ ክንርከብ እግዚአብሔር ረዲእኒ ማለት እዩ። እግዚአብሔር ስሙ ንዘለዓለም ብሩኽ ይኹን እና ዘገርም ግዜ ነይርና ከዓ ኣዝዩ በቃ ህይወተይ ካብቲ እግዚአብሔር ብኽብሪ ዝተገልጸሉ ኣዝዩ በቃ ነፍስ ወከፍ ሰብ ካብ ዝረኣኽዎ ማለት እዩ። ክብሪ እግዚአብሔር ዝተንክፎ ብጀካ ሃብትሽ እሱ ጥራይ ኣብ ምድሪ ነይሩ ካልኦ ኩሉ ግን
ዝገርም ግዜ በቃ ናይ እግዚአብሔር ህልውና ሃሌሉያ እግዚአብሔር ክርከብ ከሎ እንታይ ይቀየር መጀመሪያ መስለኩም ቋንቋ ይዝቀየር ቋንቋ ካላይካ ድቃስካ አይጠፍ በጃኹም ንደቀስ እንዳተባሃልና ማለት ሰናይና እግዚአብሔር ክንዛረብ ውዕለቱ ክንዛረብ እትናቱ በቃ ዝገበረልና አውድቀትና ዝደገፈና አምሕላልና ዝደገፈና እግዚአብሔር ብዛዕቦ ክንዛረብ ከመይ እግዚአብሔር ሓላይን ደጋፍን ከም ዝኾነ እና በጣም ጥዑም ግዜ ነርና ሀብትሽ በቲ ትግሃቱ ጎይታ ይባረክ እግዚአብሔር አምላክ ተመስገነ ይሁን ያው ሰቢኸ ወላ ምሂረ ይክእልኒ after camp خلنا فتينا نيره هم تم حواتي زقبرو ان شاء الله نتقال املاح صبغ يرم زمهرو نتهزبخ ازلع علو بقى هاليلويا እንዳብሎ كمون كغبر قال فتينا مالتي دحر حدا حاوي مولي يسخاكو تقلل كلخا ايخا زبارخني لني منفسي هالو وانبر هراي لانخا ስለዚህ አይሎም ዘላ ዓላልያ ማለት ክብሩን ጎይታ ይኹን ኣብ ኤርትራ ሓንቲ ጣዕምቲ ነገር ነራ እንታይ ነራ መስለኩም ዝኾነ ሰብ ክመጽእ ከሎ ሰራዊት ማለት ዝኾነ ሰብ ክመጽእ ከሎ እንታይ ብለካ መጽሐፍ ቅዱስ ሂቡ ቃላ ካፍለና ብለካ ኦኬ ቃላ ካፍለና ብለካ ማለሲ ከመህረካ ዘይኮነ ክሰብከካ ዘይኮነ just ታብልቡ ዘላ ነገር ይካፍለካ ማለት ስለዚህ ለማዓንቲ قبل بيزلو خكافلكم يا مالت تقبلوا وديكم هاليلويا እግዚአብሔር ይባረክ ስለዚህ አላል ተፈትው ይኹም ማለት ጎይታ ይባረክ ኣብ ካምፕ خلنا እግዚአብሔር ናይ ጸሎት መንፈስ ይቡና ነይሩ በፍላይ ቀዳማይ ዜና ምዕራፍ 16 ቁጥር 13 ሳሙኤል ንዳዊት መስቀብኦ ካብታ መዓልቲ ቲያ ጀሚሩ ናይ እግዚአብሔር መንፈስ መጽይዎ ንዳዊት ካብታ መዓልቲ ቲያ ጀሚሩ ካብታ ዝቆብኦ ጀሚሩ ናይ እግዚአብሔር ቅብአት መጽይዎ እና በዚ በቃ እግዚአብሔር ህልውናኻ በቃ በዚህ ህልውና እግዚአብሔር ሲታይግበር ተሰበካይ ጥዑም ተዘመርካይ ጥዑም ምንም ተገበርካ ነገር ጥዑም አይኮን ማለት ናይ እግዚአብሔር ህዝቢ ጉባኤ ፍሉይ ዝገብሮ ነገር ናይ እግዚአብሔር ህልውና ናይ እግዚአብሔር ህልውና እንተዘይሎ ዋላ ዝተገብረ ይገበር ታይጣም ዋላ ሓንቲ ይጣምኒ እና ናይ እግዚአብሔር ህልውና ክመጽእ ንጽልን ነርና ማለት እዩ ብጣዕሚ ናይ እግዚአብሔር መንፈስ ይድግፈና ነይሩ ንተገህ ነርና ማለት እዩ በቃ ህልውና እግዚአብሔር ቅባት እግዚአብሔር እንዳበልና በቃ ንነውሕ ግዜ ካለ ንግሆ ነይሩ ናይ ንግሆ ነርና ያው ስራሕ የለን ዝህወኽ ሰብ የለን ጥዑም ንመጽላይ ማለት ሰብ ርግእ ምስ በላይ ጥዑም መጽላይ ምሽ ስለዚህ ጽቦ ግዜ ነርና እና ተሓንት ርእስቲ ጸሎት በቃ ህልውኑ ዝብል ጥራይ ነይሩ ምክንያቱ ንሰብ ዝረትዖ ህልውና እግዚአብሔር ሓቀኛ ንስሓ ዘምጽእ ሓቀኛ ለውጥ ዘምጽእ ሓቀኛ ተሃድሶ ዘምጽእ እሱ ጥራይ ነይሩ ስለዚህ ሰብ ዝተፈላለየ ነገር ናኡ ስለዝመጽእ እግዚአብሔር ድማኡ ክራኸቦ ናይ ጴኒኤል ስፍራ ኾነ ከምትን ያዕቆብ ዝተራኸቦ እግዚአብሔር ክራኸቦ ብትቦታቲ ንጽልን ነርና ማለት እኔ ድማ ንሕብረትን ንግለይን ድማ ይጽልን ነይረ እግዚአብሔር በቃ ከቀባና እግዚአብሔር ክባርኸና እግዚአብሔር ህልውኑ ኣብ ልዕለና ክኸውን ሞገሱ ብልዕለና ክኸውን እግዚአብሔር ስሙ ይባረክ ወንጌል ክንሰብኽ ከለና ልብሰብ ክኸፈተልና ከምቲ ጳውሎስ ክዛረብ ከሎ ልብ ሊድያ ዝተኸፍተ ከምኡ እግዚአብሔር ልቦም ክኸፈት ኣብልና ንጽልን ነርና ተቐባኣቱ ማለት ህልውኑ ምክንያቱ ካፍታ ሳሙኤል ዘይት ዘፍሰሰሉ መዓልቲ ካብኣ ጀሚሩ ናይ እግዚአብሔር መንፈስ መጽይዎ ማለት ካብታ መዓልቲ ቲኣ ንድሓር ድማ ዳዊት ኣብ ኩሉ መንገዱ ዓወት ነይርዎ ኣብ መንፈሳዊ ህይወት ድማ ካፍቲ እግዚአብሔር መንፈስ በመልአስ ዝመጻሉ ናይ እግዚአብሔር ህልውና ዝመጻሉ ግዜ ኣብ መንፈሳዊ ህይወት በዓወት ኸይ ማለት ፍረት ፈሪ መንፈሳዊ ፍረት ፈሪ እግዚአብሔር ይባረክ እና በዚ ጸሎት እዚ ንጽልን ነርና ሁላትና ካላኣይቲ ጸሎት ድማ ነራትን ማለት ናይ ወይኔ
ማለት ኩሉ ነገር ዝርከብ ኣብቲ ትሕቲ ቅብኣት እዩ ወይ ኣብቲ ትሕቲ ህልውና እግዚኣብሔር እዩ ተኻልኣይቲ ድማ ናይ ዳዊት ህይወት እዩ እግዚኣብሔር ይምህረኒ ነይሩ ተኻልኣይቲ ድማ ብዛዕባ ሰበይቲ ማለት እዩ ብጀካ ሓጎስ ብቕንዕናን ብግልጽን ኣብ ቅድሚ ሰብ እግዚኣብሔር እንዳበለ መልክዕን ውቃበን ጠባሪ ታን እግዚኣብሔር ትፈሪ ሰበይቲ ግና ምስግንቲያ እንዳበለ ኣብ ቅድሚ ሰብ መጽኢሉ ናብቲ ናይ ጸሎት ቦታ እግዚአብሔር መልክዕን ውቃበን ጠባሪ ታን እግዚአብሔር ትፈሪ ሰበይቲ ግና ምስግንቲያ አይበል በዓል ኣነ ግን ቀስ ኢልና ብታሕቲ ኢና እና እግዚአብሔር ህልውና ሓደ መዓልቲ እንዳጸለኹ ከለኹ ንግሆ ናይ እግዚአብሔር ህልውና መጽኡ ማለት እዩ ናይ እግዚአብሔር ህልውና መጽኡ ክልተ ራእይ ርኤ ማለት እዩ ሓደ ራእይ እዚ ሰሊጥ ምሻሎ ስምስም ሰሊጥ ከምዚ ጥማር ሰሊጥ ተሓንቲ ድማ ዕምባባ ኮይና ሽም ዘላታ ማለት እዩ እጅታ ሰሊጥ በተን ዝልምነን ዘለኹ ክልተ ነገር ማለት እዩ ኣብ ህይወቴ ኣብ ንቅድመይ ማለት እዩ ንዘበነይ ታ ሰሊጥ መጽያ ክልቲአን ብሓደን ዝመጻ መጀመርያ ታ ሰሊጥ መጽያ ማለት እዩ ፈሲሳ ኣብ ርእሰይ ታ ዘይቲ ማለት እዩ ተኻልኣይቲ ድማ ታ ቀያሕ ዕምባባ ድማ ኣብኣ ድማ እንታይ ዝብል ሽም ነይርዋ ዮርዳኖስ ዝብል ሽም ነይርዋ ማለት እዩ ሃሌሉያ እና እግዚአብሔር አመስግነው ማለት ሃሌሉያ ለወቃ ተሐጉይሴ አመስግነ ምሳይ ጽልዩ ማለት በጣም ቀረባ ናይ ልበይ ኖም ከይማኸርኩ ዝኾነ ነገር አይገብርኔ ማለት ክልተ ኣሕዋት ነይሮም ስፔሻል ማለት ኣነ ከምዚ ዋን ወይ የዝርኢ ሳቶም ግን ንሰሜን ንደቡብ ንምዕራብ ንሰሜን እዮም ዝርእዩ ማለት ሕጂ ካብ ሓደ ሙኻን ክልተ ሙኻን ሰለስተ ከዓ ዝበለጸይ ማለት ስለዚ ናይ ልብ ድማ ስለ ንቀራረብ እግዚአብሔር ከምዚ በቃ ይልኒ ኢሎም ሳቶም ከዓ ቸገረማ ማለት ብፍላይ እታ ዮርዳኖስ ትብል ምክንያቱ ኒዮርዳኖስ ብሽማ ጥራይ ዝፈልጣ ኣነ ይፈልጣኒ በአካል ማለት ኒዮርዳኖስ ዝፈልጣ እሙና ትበሃል ኣብ ቃለ ህይወት ማለት እሙና ትበሃል ሓምሻይ ዙርያ ኮይና አገልግሎት ነይራ እዛ ሓፍቲ እሙና ትምስክረለይ ነይራ ብዛዕባ ዮርዳኖስ ካፍተን መዘምራን ምስኣ ሙኻና መሓዛኣ ሙኻና ምሻሎም ኣብ ህይወት ከለኻ ዝምስከረልካ ምስክርነት ከምኡ ትምስክረለይ ነይራ ማለት በዚያ ዝፈልጠና ኣብ ኣነ በቲ ኣብ ኩናት ኤርትራን ኢትዮጵያን ዝነበረ ተማሪኸ እንታይ ሰምዑ እቶም ኣፍታ ኣሃድዮ ዝነበሩ ዘእሙና ድማ ኡ ነይራ ማለት እንታይ ሰምዑ ሙሉጌታ መይቲ እዩ ዝብል ይሰምዑ ማለት መይቲ ምስ ሰምዑ ቶም ኣሕዋት ብጣዕሚ ሓዚኖም ነይሮም ንሞት ናተይ ኣይተቐበልዎን ነይሮም ማለት ዋይ ጎይታ ስለምንታይ ዝብል ነይርዎም ማለት ደሓር በቃ ብጣዕሚ ከቢድ ዝኾነ ግዜ ነይሩ ንዖም ምክንያቱ እግዚአብሔር ምሕረቱ ብዝሕለይ ኣብኡ ኣብ ኣፈይ እግዚአብሔር ቃል ይቕመጥ ነይሩ እና ነቶም ኣሕዋት ንምጽንናዕ ማለሲ ቶም ኣገልግሎት ናብቲ ሰራዊት ክመጹ ከለው ኣነ ድማ ኣማኒ ስለ ዝነበርኩ ንትብዓት ይኾኖም ነይረ ማለት እግዚአብሔር አምላኽ ዝተመስገነ ይኹን እግዚአብሔር ኩሉ ግዜ እንታይ ያለው መስለኩም ናይ ግዜ ሰብ ናይ ግዜ ቃል እስኩማ እዚኣ ናይ ግዜ ሰብ ናይ ግዜ ቃል ኩሉ ግዜ እግዚአብሔር ሰብ ይገብር ኣብቲ ሰብ ድማ ቃል ይቐምጥ እና ኣብቲ ግዜ ተኸሙ ስለ ዝነበረ ዋይ እግዚአብሔር ኢሎም በቃ ብጣዕሚ ጉህዮም ነይሮም ሕጂ ታይ ትገብር ነይራ ሳር እስትንዳሃበ ጸሎት ከምዝ በሃል ሓውና ነይሩ ከምዝ ኮይኑ እንዳበለት ቲ በቅድሞ እውን መከራ ስለ ዝነበረኒ ተጸልየለይ ከም ዝነበረት ማለት ጆርዳኖስ ድማ በዚ ከም ትፈልጠኒ ማለት ሕጂ እንታይ ኢላ ኣነ ብህይወት ከም ዘለኹ ደሓን ከም ዘለኹ ጽሒፈ ምስ ደብዳቤ ምስ ሰደድኩ ታ ደብዳቤ ነቶም ኣሕዋት ተርእዮም ነይራ ማለት እግዚአብሔር ዝተመስገነ ይኹን I think ab ቃለ ህይወት ቸርች እውን መስኪራቶ ነይራ እሙና ማለት እና እቲ
دبدابة خسد اللي كلنا بايدما بعلي يردانوس كلام حزوتي سلامي بلا خايس اللي هالكائني لها شمنايتها يردانوس أو أني رامالتي هجتها يردانوس كتمت خلا نسا مخانا أما منفسي تي مالتي يعني تي يردانوس كالي يردانوس يفلتني السا مخانا يفلت مالتي እግዚአብሔር ይመስገን ኢየሱስ ጎይታይ እንታይ ለሐሲቤ ተምሕዋት ካ ምጸለዩ እንታይ ይብሉ እዚ ካብ እግዚአብሔር መንፈስ ይብሉን ማለት ምስክር ይሁን እሳቱን ጸልየም ብናቶም ሰላም መስረኸቡ ልቦም ናይ እግዚአብሔር ነገር ይብሉን ማለት መይት ካብ መይት ተቀቢለየ ማለት ካብ እግዚአብሔር ከም ዝኾነ ምክንያቱ ሓደ ባዕለይ ሰሚዕ ኣለኹ ተምሕዋት ካ ምስክር ኣለኒ ማለት ኢየሱስ ክርስቶስ ጎይታይ እንታይ ግን ሓሲበ ሓደ መዓልቲ ኣብ ገለ ቦታ ንረኸብ ንኸውን ወይ ከምቲ ዝመጽእ ሰብ ናብ ኢትዮጵያ ትመጽእ ትኸውን ወይ ድማ ኣብ ገለ ዓዲ ንእግዚአብሔር ጨንቆ ነገር የለን ኣብ ገለ ንረኸብ ንኸውን ኢለ ሓሲበ ማለት ሓደ መዓልቲ ሓደ ሓው አዲስ አበባ በፂሑ ዝተመልሰ እንታይ ይብል ስልኪ ነስመራ ከም ዝደወለ ይዛረብ ማለት ስልኪ ነስመራ ከም ዝደወለ ምስተዛረበ ኢሚዲየትሊ ማለት ከም እንዳበለ እንዳተዛረበ ከሎ ኻሲ እታ ወንጌል ዮሐንስ ምዕራፍ 4 ቁጥር 50 ዘሎ ናይ ኢየሱስ ዘረባ አሚኑ ከደት ብል ምሻላ ናይ ኢየሱስ ዘረባ አሚኑ ከደት ብላላ ሕጂ ታ ከደት ብል ቃል አነ ድማ ኸይድ ከም ዘለን እቲ ወደይ ወዱ ክፍወስ ምስደለ ኢየሱስ ምስተዛረቦ ኢሚዲየትሊ አሚኑ ከይድ ማለት ታ ከደት ብል ቃል አነ ድማ ኸይደ ክድውለላ ከም ዘለን كحتى خمزلني شو منفس እግዚአብሔር ይዛረበን ማለት እግዚአብሔር ስሙን ዘላለም ይባረክ ኢየሱስ ጎይታይ ተበጊሰ በቃ እቲ መንፈስ እንደሕር ኮይኑ ያው ኃይል ህበካይ ተቃል ጥራይ ዘይኮነስ ናይ ተቃል መንፈስ ካ ትረኽቦ ኢኻ ውሽጥኻ ማለት ተስየ ገንዘብ ካ ይብለይ ነቶም ክልተ ሕዋት ከምዝን ከይደ መስበልኩም ሓደ ካብኦም 50 ብር ሂብኒ ካላ ሓው ድማ 50 ብር ሂብኒ ማለት 100 ብር ሒዘ ተበጊሰ ማለት ናአዲስ አበባ ካብቲ ካምፕ ናአዲስ አበባ እንዳኸድኩ ከለኹ ማለት ኣብ ሽረ ዝበሃል ኣው ይበጽሕ ማለት ኣው ምስ በጻሕኹ ኣው ይሓድር ሕጂ ክልተ ሕዋት ይዕልሉ ነይሮም ሓደ ኣቀዲሙ ዝመጽእ ኢትዮጵያ ሓደ ካ ድሒሩ ዝመጽእ ማለት ሕጂ ብዛዕባ ሃለዋት ናይቲ ቤተ ክርስቲያኖም ይዕልሉ ማለት ከመ ያለው ከለይሎም ይዕልሉ ሕጂ መን ይልዕልዋ ዮርዳኖስ ይልዕልዋ ማለት ሸጽን ይብል ካነ ማለት ጽን ይብል በጀካተን ክልተ ሕዋት ሓደ ሓው ከዓ ዘገልግል ዝነበረ ንኸምዝ ምክንያት ይኸይዳ ኣለኹ ኢለ ማለት እዩ ካልእ ግን ዝነገርኮ ነገር የለን ማለት ጽኒለ እንተ ሰማዕኹ እንታይ ልዕልሎት ሓደ ሓው ዮርዳኖስ ሓደ ሓው ካብ ደገ ሓቲትዋ ገርም ኮይ ካብ ደገ ሓቲትዋ እሳኻ ንዓ ምጻእ ክነላለ ማለት መጽንሱ ክምርዖ ደልዩ ማለት እሳኻ እንታይ ትብሎላ ንዓ መጽና ንርአ ንላለ ፍቃድ አምላኽ ተኮይኑ ድሕርዳ ፍቃድ አምላኽ ኮይኑ ንፍቃድ አምላኽ ይደልየ ተዘይ ኮይኑ ግን ከተራኣና ግን ከመይ ጌርና ትብሎ ማለት ሕጂ ከም ኢላቶሲ ኢልዩ ዝዕልሎ ዘሎ ማለት ኣነ ሕጂ ከምዛ ኣብ ሉቃስ ምዕራፍ 8 ምሻላ ሉቃስ ኣብ አርዮስ ዝበሃል ንጓለይ ክፍውሰሉ ኢሉ ኢየሱስ ሓቲትዎ ኦኬ ክነንብቦ ተቃል ወይ ኣብዚ ደኽተምጽለይ ሉቃስ ምዕራፍ 8 ኣለኹም ዶ ምሳይ ኣላል ትፈቱ ኢኹም ሉቃስ ምዕራፍ 8 ቁጥሪ 4 ኮነ ድማ ኢየሱስ ምስተመልሰ
مستملسو كلهم يصبيوا نبرو እሞ እቶም ሰብ ተቀበልዎ እንሆ ከዓ ያሪዮስ ስሙ ሰብአይ መጸ ንሱ ድማ መራሒ ቤት ጸሎት እዩ ኣብ እግሪ ኢየሱስ ወዲቁ ናብ ቤቱ ከኣቱ ለመኖ ሓንቲ ጓል ጥራይ ንሳ ከዓ ጓል 12 ዓመት እትኸውን ነበረት ንሳ ንሞት ቀሪባ ነበረት ክኸይድ ከሎ ድማ እቶም ህዝቢ ይደፍእዎ ነበሩ ማለት ይለምነሎ ኢየሱስ ከዓ ተበጊስሎ هم حزب خايد فوله حكي እንዳ ኸደ ኸሎ ያው እቲ አሞንጎ ናይታ ሰበይትላ ናይታ ስተንክፈቶ እቲ ታሪኽ ይቅጽል ማለት ኣብ 49 ንሱ ገና ክዛረብ ከሎ ሓደ ካብ ገዛ መራሕት ቤት ጸሎት ጓልካ ሞይታ ደጊም ንምንታይ መምህር ደጊም ንመምህር አይተድክሞ እናበለ መጾ ንሱ ገና ክዛረብ ከሎ ሓደ ካብ ገዛ መራሕ ቤት ጸሎት ጓልካ ሞይታ ደጊም ንመምህር አይተድክሞ እናበለ መጾ እጅሰብዚ ኢየሱስ ከምዝ መጽ ከምዝ ፍውሰሉ ናራይዝ መጽ ዘሎ ሐቀ ግን ኣብ መገድ ግን ታይ ይሰማዓሎ ጓልካ ዝተኾይና ሞይታ ንመምህርካ እንታይ ትግበሮ ከምኣ ኮይናትነታ ታሪኽ ምኽንያቱ ኣነ ምሩኽ ኣብ ካምፕ ዘለኹ ገንዘብ ዘይብለይ ካብ ወጻኢ ሓቲቱ ንዓ ካብ ተባህለሲ ኣብ ኢትዮጵያ ዘለኹ እንታይ ክኸውን ዳአሉ ሽግር እዩ እንታይ ኢለ ሓሲበ ድሕሩኻ እንታይ ኮይኑ ከዓ ይፈልጥን እየ ማለት እዩ ወይ መጽዲት ሰብ ታ ታሪኽ ሰያ ኢልዎ ዘሎ ማለት ወይ መጽዲት ሰብ ወይ ድሓር خلاله هرايلو دي I don't know مالتي تا تاريخ ابيع توديا بزي تخبر እግዚአብሔር ይዝክረለሁ ተግዚአብሔር ዝተዛረበኒ ተዝራእኹ ራእይ ይዝክረለሁ ተምሕዋት ዝተዛረብኮ ይዝክረለሁ ኣብዚ ዘጋጠመንኻ ከምዚ ያይሮስ ታሪኽ ኮይኑ ማለት ነገርካ መይቱ ኮይኑ ግን ማን ያዕብ እግዚአብሔር ዳዕብ ተኾነታት ያዕብ ቃል እግዚአብሔር ያዕብ ዘይፍቱነ ኢለ ኣብዚ ተፈልጥዎ ተኾነ ሕዋት ሽዑ ናይ ፋሲል መርዓ ነይሩ ፋሲል ተሓተትና ካልኦት ሕዋት እዮም ሓቲቶም ወፍቲ መርዑ ገንዘብ ኣለካ ደን ተበልዎ ይብለይን ኢሉ የብለይን ምስ በለ መርዑ ነይሩ ማለት እዩ መርዓ ዝኣክል ገንዘብ ዘይሉ ዳ ታሚኢት ዝነበረት ካብ ጽየቡ ሂበያ ማለት ምኽንያቱ እትሰብ ከዓ ከተባብዖ ደሊ ኢልን ዘይኮነስ ጀስ ከተባብዖ ማለት ኩላ ሞይታ ማለት ገንዘብ የላ ታኹነታት ናታ ድማ ኩላ ሞይታ ማለት ግን ምን ያዕቢ እግዚአብሔር ስሙን ዘላለም ብሩኽ ይኹን እና ጎይታ ግን እንታይ ልዎ እቲ ዜና ሰሚዑ ከምዛ ኣነ ሰምዓ ዘለኹ ያይሮስ እንታይ ሰሚዑ ማለት እዩ አይተድክሞ ንመምህር ጓልካ ሞይታ በቃ ነገር ተወዲዩ ማለት እዩ ግን ጎይታ እቲ ዘረባ ክዛረቦ ምስ ሰምዐ ግን እንታይ ልዎ ደስ ዝብለካ ቃል እንታይ ልዎ ኢየሱስ ሰሚዑ ኣይትፍራህ እመን ዳ እሞ ክትሓውእያ እቲ ኩነታት እንታይ ብለሎ ተወዲኡ መይቲ እዩ ብለሎ ሓቀ ግን ጎይታ ከዓ ሰሚዕ እንታይ ብለሎ እመን ዳ ኣይትፍራህ እንታይ ዳ ግበር እመን ጃናኻ ምእማን ይሓይሽ ለምን ምእማን ይሓይሽ ዘይፍትናኸ እግዚአብሔር ዝበሎ ዘይፍትናኸ ኢለ ማለት ግዳውን ምሽ ፈቲንዎ በቃ እግዚአብሔር ዝበለካ ተማሃራይ ስጋብ ሰኾንካ ትፍትኖ ኢኻ ናይ እግዚአብሔር ቃልካ ፈትኖ ንሰብ ጥራይ ዘይኮነ ናይ ሰብ ጥራይ ዘይኮነ ንዓኻ እግዚአብሔር ዝተዛረበካውን ትፍትኖ ጽቡቕ ሶ ዘይፍትኖ ኢለ ማለት ሓደ ሓዊ ገንዘብ ሂብኒ አዲስ አበባ ኸይደ ማለት አዲስ አበባ ኸይደ ከዓ እንታይ ዝሓስብ ዘሎ ከኣነ ስልኪ ናይ እሙና ረኺበ
نأمنا እግዚአብሔር ከምዝን ይልንሞ ከተራኸበና እዛ ሐስብ ዘለኹ ማለት هجي حد حاو قدمين አዲስ አበባ ዝኸደ ይረክብሞ ናዲ ስልክ ክረኽበል ላይ ዝኽእል ተኾይኑ ናይቲ ሓፍቲ ይሓቶንዑ ማለት እሱ ድማ بإيميل ገይሩ ማለት እዩ ንዝፈልጦ መዕረኽቱ ምክንያቱ የብለይና በስመራ ዝፈልጦ ሰብ የብለይ ሶ بإيميل ገይሩ ንዓርኩ ናይ እሙና ስልክ ክረክብ ይሓትት ማለት እዩ እንታይ ኢሎም ይምልሱሉ እሙና ኣብ ደቀ ምሓርያ ዘላ የላን ይብሉ ማለት እዩ እንደገና ታ ነገር ከአኽሳይ ኮይና ማለት እዩ ታይዳ አኽገብር ኢለ ናይ ምን ስልክ ግን የምጽ ተሐዊ ናታ ናይ ዮርዳኖስ ናይቲ ኦፊስ የምጽ ማለት እዩ እግዚአብሔር ይባረክ هجنዳ ስልኪ ንኸይድ ምስተሐው ማለት እዩ ክንድውል ናይ ሓንቲ ደቂቃ 10 ብር after ግዜትኻ 10 ብር በጣም ያኽብርቲ بتعمي أخبرتي نا تحوي أنتي بلني أنا جنزبي بلنشوا نعنا دهان أنا حق زكاة بلنا مالتي نتليفون نحن دقيق 10 بر so 10 أنت تزاري بس 100 بري مال شو 100 بر مالت بتعمي بزحي مالتي هجي سلك تدول كابتو أوفيس كأجت أمخا بعلى يردانوس تلقى هلو تبل مالتي هلو أنا ملقيتاي سلام نبهال أنا ملقيتها مخاني سون كمل لخي ملقيتها تبلني صبوا بجس ناي سلام تامسيل واسع مالتي سناي سلام تاي مسيلوا هجا أنا أنت أخاز حسب زلخو إخزيابير نعي كاب تزاربني إخزيابير نعي كاب تزاربني نعاها خزاربا إلي حسب الله ማለት ከም ዝሽሩ ኮይና ማለት ከምቲ ንጳውሎስ ምስተዛረቦ ንሃናንያ ተዛሪቦ ነቲ ሓለቃ ሚእቲ ምስተዛረቦ ንጴጥሮስ ካ ተዛሪቦ የዳልዎም ነይሩ ማለት ደዊለ ሽዑ ሓደ ናይቲ ግዜ ጉዳይ አለው ማለት እቲ ግዜ ኮስድ አይደለኹን ማለት ንሓንቲ ደቂቕሲ 10 ብር ያ እንደገና ኣብ ጅባይ ካ አይኮነን ትገንዘብ ኣብ ጅቡ ክንደይ ከም ዘለዎኻ ይፈልጥኒ ሕጂ زربا خينوح مالتيو أب أخلا قويتا تزاريبوني كمرعاوكي يبلا مالتي مرعاوكي دلي يبلا أب أخلا مالتي همزا خبيد برات مشاء الله كاتتا مالتي مخنياتو تا دقيقة لا تا قزي الله با إلا خاصة بيدا مالتي همزا مأتوي بالله نشاهين دا قبركا إلا نرأخا إلا خوينا مالتي أنا أنسي ولا حنتي بالليل قالت بلنا مالتي ولا حنتي بالليل مالت قرب قويتا نعاي كم استزاربني نعاخا تزاري واصل استصبغو نعاي قويتا خمزي لنمو نعاخون يلوكو خون تسفا قبري ليا مالتي نعاي زبلني يلني لا تمي كم زانا ايروس كويناتن مالتي هافتي ما قدي هافتي اب كلها مالتي با دغنا زحوقا تا ገንዘብ ከአ ከፊሉስ ንኖህ አخفلي ንየስ ከይከውንሲ ንሐራይ ከይከውንስ با እንታይ ከአለው ከአ ቴሌፎን ትድውለለው ከአ ከምዝስ ኹንካ ሰብሪጋ አለ ኾፍ ዝበለለ ኣብቲ ኩሉ ሰብ ሪጋ ዘሎ ዝዛረብ ዘሎ እግዚአብሔር ስሙ ብሩክ ይሁን ወዲኤት ሐዊ ከፊል ወት ገንዘብ እንታይ ከአይለ ያምበር እሞ ጸሊ ኔክስት ዊክ ደውለልክ ኢለ ማለት ግን ዝኽብለኩም ከለኹ ክሊር ዝኾነ ናይ እግዚአብሔር መንፈስ ይዛረበኒ ነይሩ ማለት ትድምጽ ሰምዖ ክሊር ማለት ከምዚ ምሽ ኢሉዶ አይኮነንዶ ዝብል ነገር አይኮነን ማለት ግልጽ ዝኾነ ንጹር ዝኾነ እሰምዑ ማለት هج انتاي لنيرو እግዚአብሔር ናይ ልባ ነገር ነጊርን ነይሩ እንታይ ኣብኮመይ ኩነታት ከም ዘላ ኣብ ልባ ዘሎ ነገር ነጊርን ነይሩ ማለት እና ኔክስት ዊክ ካላይ ግዜ እንታይ ለከ እግዚአብሔር እሞ እንደገና ተሐውኻ ነኺዲሉ ማለት
نخيديلو تا نكست ويك خفليلني بتعمل جري منه مالتي تي تقصتاي جنرس مالتي برقص قاعد أملاخ نيراو خفليلني أوكي كنا لقنا تليفون شو أنت تبلني ما خمي جري فلت إخزابير كم استزارة كاتبلني مالتي هاللويا بليف لا مالتي إخزابير كم استزارة بني لبغي أب إثيوبيا لويله نعم جمريا لبغي أب إثيوبيا لو تخلى بقى إخزابير منفذ بلني مالتي استسوي لا خاص هاللويا إخزابير سمون زل عالم يبارك جن ستيل جن نوع أزلا مالتي قال سالساي سمون حاول دخفله مالتي رابعاي سمون ستيل نو دحر أنا انتهي بلون إخزابير أفتمي جمرة مالتي أفتمي جمرة إخزابير كم يدعلو زناجري له مالتي أنا خاص تزارب كان رجوز خانة رئيسر أخاني كله بازرس أخلكم أدي سبا أتو مسبلكو مالت أتو مسبلكو إدمه مدوالي أبشرش مسكركو نعيلني شو زقل زنبرن طيب لني تنجزابير تصليو زلقا نجزابير تصليو نجزابير هلونا نجزابير كبات إجزابير هبكا يبلا كالو يلن سلازي تنكلت نجار already مسكر على مالتي بقول له تمسكرنا إجزابير يزاربنا نيرو مالتي بوشتن بدقن مالتي سو أبتنا إجزابير نجار رجوس نير إجزابير تايد على يبلا مالتي طيب لني منفس إجزابير كا عصو مع طريقة تصفاي تقرأت عصو مع طريقة موت نجار ريقة أنت يتكبر تصفاي تقرأت مغنيات استزارب مني إجزابيري نقويتا ني أورس استزارب مني نيرو سبدي نيرو أقل قلت ديم نيرو مني استزارب قويتاي نيرو أي تفرح أمن زبالة مني نيرو قويتاي نيرو كل جزء كابك زي أبير أف زوج قال كل جزء نايموت زين الله هزوازيا كاب أف زي أبير كاب أف سباي كونن كاب أف زي أبير زوج ما نم قال كل جزء نايمنتها الله ناي موت زين الله أمونغو ناي موت زين الله خمسين يا إيروس نتها الله قال كامويتة أزبل نجار الله نجار كن قويتان تايلو أي تفرح أمن دا مغنيات السو مسؤول ليا قويتا مسؤول ليا قويتا يتفلين يا هاللويا قويتا يتفلين قويتا سلا زي تفلي قويتا مسؤول سلا زلو اتيز تسمعوا يا ايروس دما ني ايروس لبي سلا زلكم تايلو قويتا اي تفرح تايدا اكبر امن قال كاسي تحويا كنت السيا تنقسقسيا نجاركم دما بيجسسم يتسولخو بيجسسم يتسولخو بيجسسم يتسولخو نا እግዚአብሔር መንፈስ يتسولخو نا እግዚአብሔር መንፈስ يتسولخو በኢየሱስም يتسولخو አሜን ግሎባሃዲያ ባሶ ፕሮቦጄኔ ግሎዲያሲካ ኤግሎሮቦሳ ክላጀና ግላዲያሰካ በኢየሱስም يتسولخو ዝሞተ ነገር ሃሌሉያ ጄግሎባሃዲያ አሱፕሮቦጃ ላግሎዲያ ሳክላ ሬባሃዙብሮቦጂያ ይትሳሉ ይኸይዳሉ አመንፈስ ተቆይኖ أب بايتك مس يجدي دما خاب أف إخزابير توتي قال إليا إخزابير ستايلوني إلياس ما بلتسي كت مجبا كان تاجر اللي خيلوا عزيز اللي خيلوا خاب سماي كوي قال وتقيله ما يسلس تودي ياو تنقحات كم تصير خليه ما يجن توديه እግዚአብሔር ክድ ሰበይት አዚዘል ካለው መበለት አዚዘል ካለው ታ ይግበር ይሎ ከተመግበካ ቃል ኮይ ወጽሉ ካብ ሰማይ ኮይ ካብ እግዚአብሔር ኮይ ተቃል ኤልያስ ከእግዚአብሔር ከመግበኒ ይሉን አፍታ አድት ተኸደ
ቀዳማይ ነገሥት ምዕራፍ 17 ሎ ቀዳማይ ነገሥት ምዕራፍ 17 ክትመግበኒኣ ዋ እግዚአብሔር አዳልየልይ ኣሎ ኢሉ እንተኸደ እንታይ ዝኾነ ሰበይቲ ካብ 17 ካብ 8 ተንስእ ሞናብ ሰራጵታ ናይ ሲዶና ኪድ ኣብኣውን ተቐመጥ እንሆ ኣብኣ ሓንቲ መበለስ ሰበይቲ ክትምግበካ ኣዚዘ ኣለኹ ዝብል ቃል እግዚአብሔር ድማ መጾ ተንስኡ ከዓ ናብ ሰራጵታ ኸደ ናብ ደገታ ከተማ ምስ መጸ ድማ እና እንጨይቲ ተኣሪ መበለስ ሰበይቲ ኣብኡ ነበረት ንኣኣ ከዓ ጸዊዒ በጃኺ ሰትዮ ሒደት ማይ በቕሓ ጌርኪ ኣምጽለይ በላ ማይሲ ዝርከብ ነገሪ ማለት እዩ እንታይ ኢልዎ ዘሎ እግዚአብሔር መግቢ ኢልዎ ዘሎ ሓቀ ተወዲእዎ ዘሎ ከዓ ማይ እዩ ከተመጽኢላ ምስ ከደት ናይ ማሽግራ ይነበራን ማለት እዩ ከተመጽኢላ ምስ ከደት ድማ በጃኺ ኣብ ኢድኪ ቁራስ እንጀራ ተማልእለይ ኢሉ ጸዋዓ ንስኻ ህያው እግዚአብሔር ኣምላኽ እዩ ኢለ ብጀካ ሸልገት ሓርጭ ኣብ ዕትሮ ሒደት ዘይቲ ኣብ መቐርሰሚቶ እንጀራስ የብለይን እነኹ ከዓ ክልተ ዕንጨይቲ ኣኣሪ ኣለኹ ኣቴ ድማ ንኣይን ወደይን ክስንክቶ እሞ በሊዕናዮ ክንመውት ኢና በለት ኣይገርምን ክመግበካ እየ ንዝበሎ እግዚአብሔር ሲ በሊዕ ክመውት ትብሎ ጋጢማቶ ቃል እንተወፂኡ ናይ ሞት ዜና ኣለዎ ብድሕሪኡ ናይ ሞት ዜና ኣለዎ ግን ኣይትፍራህ ግን ኣይትፍሪ ምክንያቱ ናይ ተቃልሞ ዋና መን እግዚአብሔር እና ዕጹ ማዕጾ ርኢኻ ተስፋ ይትቁራጽ ኣነ ዝኸፈትክዎ ዝዓጽወ የለን ኢሉ ማለት ሽዑ ታይዳ ክገብር በኣ ነኦዩ ብሰማይ ግን የሲ ታይለያ መጨረሻ በሊ ግደይ ተኣዚዘ ኣለኹ ግደይ ተኣዚዘ ኣለኹ እግዚአብሔር ክሳብ ዘይበለክ ከዓ ሕራይ ክትብልኒ እውን ኣነ እውን ኣይደለኒ ማለት ካብ ኣምላኽ ክሰምዕ ደስ ይብለኒ ተዘይሰሚዕኺ ግን ኖኺ ወሲደይ ኣለኹ ጎይታ ይባረክ ኢለ ናብ ካምፓይ ሃሌሉያ እንዳመስገንኩ እግዚአብሔር ምክንያቱ ኣፍቲ ህልውና ኣፍቲ ምእዛዝ እንተሊኻ ውሽጥኻ ሱቡሕ ይዝኸውን ኣብ ምእዛዝ እንተሊኻ ነገራት ይኹኑ ኣይኹኑ ሕጂ ብዙሕ ሰብ እንታይ ይመስሎ ምእዛዝ ማለት ነገራት ዝፍጸሙ ጥራይ ይመስሎ ኖ ዘይክፍጸም ይኽእል እዩ ግን ውሽጥኻ ግን ሱቡሕ ይኸውን ውሽጥኻ ግን ሓያል ይኸውን ዝእዘዝ ሰብ ይሓያል ነቲ እግዚአብሔር ካብ ኣፉ ዝወፀ ቃል እሺ ዝብል ንዑ እንታይ ውሽጡ ሓያል እዩ መንፈሳዊ ሰብ ከዓ ግዳሙ ይኮነን እንታይ ኣለዎ ይኮነን ምክንያቱ ነቶም ዝእዘዝዎ ዝህቦ መንፈስ እዩ ዝብል እግዚአብሔር ነቶም ዝእዘዝዎ መንፈሱ እንታይ ዝገብር ዝህብ ሎሚ ሃቢ ልካ እግዚአብሔር እሽተያታ ድምፂ ብጣዕሚ ንእሽተያ እንድሕሪ ንዓኣ ፀቂጥቃያ ካልኣይ ግዜ ድማ ከምዚ ግበር ኢልካ እንተ ፀቂጥቃያ እቲ መንፈስ ኣባኻ የሉ ኣይሉን እኮ ከም ድላዩ ክስታይ ኮን ሙቭ ኣይከውንን ሕጂ ከምዚ ክዝምሩ ከለኹም መዘምራን እቲ መንፈስ እንድሕሪ ሰሚዕኹሞ ኣበይ ሙቭ ዝገብር ዘሎ ኣብቲ ብዙሕ ነገር ኣይኮነን ኣብታ ካልኣይቲ መዝሙር ኣነ ልበይ ተንቀሳቒስለይ ማለት እዩ ኣብታ ካልኣይቲ መዝሙር እንታይ ትብል ነይራ after khala ait mazmur yeah I can see the spirit now eti nahna afti nagarat aykonan afti manfas ዘሎ እዩ afti manfas እንዳሕርዳ ካች ገርና አይነት መንፈስ ሽዑ ንእዘዝ ይኹን አይኹን ናትና ጉዳይ አይኮነን ሙኻን ናይ ምን ስራሕ ናይ እግዚአብሔር ናፍ ካምፓይ እንዳመስገንኩ ዝውሽጠይ ደስ እንዳበለው እንዳመስገንኩ ሃሌሉያ እግዚአብሔር ስሙን ዘላለም ብሩክ ይሁን እግዚአብሔር ድማ ታይሉ
ካብ መስዋዕቲ ካብ ካልእ ነገር እንታይ ይፈቱ ኢሉ ጽን ምባልን ምእዛዝን ነቲ ዝተገልጸልካ ቃል ነቲ ንዓኻ ማለት እከለይሉ እንኮ ኸይትብል ጽባሕ ንግሆ ምክንያቱ እቲ መንፈስ ኣብ ነፍሱ ወከፍና ሓዲር ኣሎ ኣሜን ነቲ ንዓኻ ዝዛረበካ ዘሎ ቃል ንዕኡ ክትእዘዝ እግዚአብሔር ይደሊ ካልእ ነገር ኣይኮነን መብዛሕ ኣይኮነን መንፈሳውነት ነታ ኣብ ውሽጥኻ ዝተገልጸትልካ ህያው ቃል ብሓጎስ ተመሊሰ ነቶም ኣሕዋት ከይደሽዑ በቃ ነገር ማይቲ ከምዚ ናይዚ ኣይሮስ በኣ ማይቲ እዩ ዜና ሒዘልኩም መጽእ ዘለኹ ድማ ማይቲ ዝብል እዩ ኣብ ውሽጠይ ግን ሓጎስ እግዚአብሔር ኣሎ ጸሊና ማለት እዩ ጸሊና ካደሩ እግዚአብሔር ስሙ ይባረኽ ስለቃሉ ነመስግነካ ኣለና ስኻ ራይተር ሕልምት ኢልና መስግና ማለት እዩ ድሕሪ ወርሕን ድሕሪ 2 ወርሒ ዝኸውን እንታይ ርኢ ኣብ ራእይ ከዓ ብራእይ እንታይ ርኢ ከምዚ ዝደኸመ ሰብ ምሻሎ ካብ ስራሕ ምስ ወጻኹም ሳን ካውፃእ ቢልካ ኣብቲ ሳሎን ኮፍ ትብል ከምዚ ኢልካ ልክ ከም ኣይላ ኮፍ ክትብል ይሪኣ ማለት እዩ ብራእይ ሃሌሉያ እንታይ ለዮም ሽዑ ህራይ ላይ ለዮም ህራይ ላላ ምክንያቱ እቲ መንፈስ ኮይ ዝካየድ ኩሉ ነገር ሽዑ ጸኒሓ ሓደ ሰብ እኮ ኩሉ ይዝብለካ ጎይታ ቀልጢፍኩም ከይትቅበሉ ጎይታ ቀልጢፉ ሰብ ከይቅበልሲ ተሓደ ክነግረሎ ተሓደ ክነግረሎ ተሓደ ክነግረሎ ተሓደ ክነግረሎ ኣገደ እዛ ሓንሳ ሓሳብ ዋይ ኮም ትገብርና እየ ዝብላ ማለት ሰብ ሰዲዳ ሰብ ልኢኻ ሰብ ልኢኻ ማለት ናብቲ ካምፕ ኸድካ هراي بلل هي زيابير سمون زل عالم بروخ يكون مغنياتو انتاي لوانا ايروس اي تفرح اماندا زيابير سمون بروخ يكون حانتس እግዚአብሔር ይዛረብ لأنها أنا تأزز مبر كخون نجر شرلي تجزيابير زبونه بالج برقت جزيابير زبونه صب قويت هذا ما خيدو عند أيروس أي تفرح تراي كونن يلوا أمن تراي كونن يلوا أنت غير قويتا يسوع سمعوا أي تفرح أمن دعمو كتحوي إياه إلو ملسلو أبتابيت مسبت حي خا بزي بيتروس يعقوب يوحنس أبوتا قالين أديان حدو كامسو خاتو أي فقدن كلهم دما يبغيو واي يبلون نبرو شعونسو أي تبكي دك إسا يازل أمو أي موتتن بله كم زموتت سلز فلاتو سحقوا يسحقيكو نسو خا نخلهم ناوز أي أوتيو بيدا حيزو عاويلو أتقال تنسي بله شعو تنفاسا تملست وما بوبو تنسأت زبلع كبوا دما أزازي قويتاي لندي تسيا زياوير أملاخ سمون زال عالم بروخ يكون يسوس قويتاي هراي لا شعو خي ترى خبنا خاني نيوزيلاند أتي نيوزيلاند أتي ياو كمان كنا الرخابينا بين كنا الرخابينا زبل نجزاوير شنقو it's not my job مأزاز رايناتي مالتي عندنا أير أخوان أير آيتنا I didn't but in the spirit I saw her مش كم هم تاني حاجة صلت ملكان وقابل تباري تاي مالدي outside is not important مالت ديكونا هكذا عيننا سويز دلناتنا مالتي كيد مود ما سقيل دينا ومسيا مسلكم ويلا كندا مريض أكوا
بإسياس 30 ግን አይ ካባይኔ አይ ካም መንፈሰይን ተባሂለኮ ሞ ማለት ነው ወይ ታሪክ ይዘሉ ተገንጽልኩም ነኝ ናይ ከምዚ ፔጅ ነፍስ ወከፍ መዓልቲ ናይ እግዚአብሔር ምሕረትን ናይ እግዚአብሔር ጸጋን ናይ እግዚአብሔር ልውሃትን አለ በህይወቴ ሃሌሉያ እግዚአብሔር ሰናይ አዚ ሰናይ ዝተገብረለይ ሰበ ኒውዚላንድ መጽኤ ኒውዚላንድ ምስ መጻኹ ስራሕ ትምህርቲ 2 ዓመት ማለት እዩ ሽዑ ናይ ቃለ ህይወት ቤተክርስቲያን ፕሮሰስ ገራ ማለት እዩ ከም ፊንሴ ከም ሕጽይተይ ንኸትመጽ ማለት እዩ እቲ ፕሮሰስ እንዳተኻየደ ከሎ ናይ ቃለ ህይወት ቤተክርስቲያን ሰብት ኦፊስ ስለዝነበረ ተኣሲሮም ነይሮም ማለት እዩ ዝተወሰነ ግዜ ሶ ሳድማ ናይቲ ቤተክርስቲያን ተሓዚት ገንዘብ ስለዝነበረት ተጠማሚቶም ንለው ማለት አውጽየሞም ድሕራተሶም እንደን ገለውጽየሞም ተጠማሚቶም ንለው ካልኣይ ግዜ እንድሕር ሒዞምኒ ሜቢ ኣይክወጽን ይኽእለት ብለን ማለት እዩ ስለዚ we have to do something ብለን ቅድሞኡ እንታይ ከኣኻለ ዜና ከሰሚዕ ነይረ ቅድሞኡ ንሳ ማለት እዩ ወዲቃ ባስ ወዲቃ እዚ ጸጋማይ እግራ ከምዚ መኻድሲ ኢና ከም ፓራላይዝ ነገር ኮይና ማለት እዩ ካልኣይ ናይ ሞት ዜና ከኣ ቬሎ ጌራ እንዳጎየት ክትመጸካያ ካትደል እምበር እንዳሓንከሰት ንሽድሽተ ወርሒ ገለ ደቂሳ ማለት እዩ እዚ ነገር እዚ እውን ኮይኑ ቀስ እንዳበረ ሪካቨር ኮይና ድሓን ኮይና ማለት እዩ ድሕርኡ ናብ ሱዳን ክትወጽእ ነይርዋ ናብ ሱዳን ክትወጽእ ነይርዋ ታ ግዜ ተኣክል ስለ ዘላ ሕጂ ጃምፕ ክገብር ማለት እዩ ናብ ሱዳን ትወጽእ ኣብ ሱዳን ፕሮሰስ እንታይ ብሎ ንሽዑ አይ እቲ ነገር ክኸውን ኣይክእልን እዩ ምክንያቱ ካብ ሃገራ ስለ ዝወጸት ክኸውን ኣይክእልን እዩ እንተ ተመርዒኻያ ግን እቲ application open ክኾነልካ ይኽእል ይብሉኒ ማለት እዩ ሶ ንሱዳን ከይደ ክምርዓዋ ነይርኒ ማለት እዩ ተን ዝነበራ ንገንዘብ ውሕዳት እየን መሃርን ይሰርሕን እየ ዘለኹ የግድ ግን ያው ነቲ ነገር ክዕወት ንሱዳን ክኸይድ ነይርኒ ማለት እዩ ንሱዳን ክኸይድ መርዓ ተቆፂሩ ኣነ ድሕር ሰሙን ክንምርዖ ኩሉ ነገር ተወዲኡ ማለት እዩ ሶ ትኬተይ ቆሪፀ ንሱዳን ክሪአን ድሕር ሰሙን ድማ ተፈጸመ ኸውን ማለት እዩ ትኹሉስ ተፈጸመ ኸውን ሓንቲ ሰሙን የጽበ شو تفصم خوني لمالتي ቃ አፍታ ፕሌይ እንዳኸድኩ ከለኹ ሻሎ ንመጀመሪያ ግዜ ስለትሪኤኒ ከምዛ ፀሐይ ዋ አብላ ደለ ማለት አፍታ ምስትያት ከይደ ሪኤን ዘን ጨጉሮ ይቆርብ ሪኤን ሓንዴ ገለ ይብል ጻፍንጫይ ንውሕተት ብለለይ ምን فلاور حيزل له artificial flower ካብ ኒውዚላንድ ለውሕ መገዲ ኤርፖርት ወሪደ ማለት በቃ ኤክሳይቲን የዘለኹ ተሐጎስ ከይድ ከለኹ ሓደ ይጸንሐንሞ ኣብታ ጥቃይ ጴጥሮስ ሽሙ ጴጥሮስ እንታይ ይኸብለና ኣነ ክርስቲያን ምዃነ ይገልጸሉ እሱ ድማ ሙስሊም ይብለን ማለት ከመይል ከዳ ሙስሊም ኮንካ መስበልኮ ኣነው ክርስቲያን ነይረ ግን ኣብ መስተመር ኣኽዋብ 5 ወርሒሲ ሞይታትን ይብለን ማለት ስለዚህ ምስ ኣምላኽ ሓሪቀ ንኣምላኽ ገዲፈዮ ድሕሪ 4 ንስቲ እቲ ሕጂ ኖ 3 ንስቲ እቲ ዲቮርስ ገረን ሕጂ ራብዓይቲ ሾ ሙስሊም ሙስሊም ኮይነ ይብለን ማለት አረ بحانتي disappointment سي بحانتي حرق أنس نابز كله قليل مالتي قنا وشت أي كاسي حانتي حرق أنسي نسبنا بكل خطوة صدق إليها إجزابير قنت صادق إجزابير بتأبانا زمت كله صادق أوشت أي دما منم إجزابير كله جزء صادق يتراي قبل إجزابير بزمت أيام صادق يقبل نبع على እግዚአብሔር ይዛረበን ነው ማለት መህረን ነው አንተ ነገር ባ ንሰብሲ
بحنت نجر እግዚአብሔር قديفن يلو قديفاتن يلو عملن يلو سبب با مس أملاخ حريق وباع يزطفى مس أملاخ تقطع باع يزطفى زمت أيمس أم مدري زخونك يكون أجري قرص عيني يعور زوس استوسدي وسن እግዚአብሔር صادق ምንም ይጉደል እግዚአብሔር ግን صادق ምንም ይخኝ እግዚአብሔር صادق كم إلى مالتي وشتي بزعبه مالتي شو لندد جراف لين سانت أهيزة قرية مالتي ريا أبتي خستاي مسمسة فايلة ريا بيلو sorry اسكم ملسوه أنا من فاريت سانت أحيزهم نفتاز ما أخوانا فاريت እግዚአብሔር አለ ኻዶ አብዝ ነገር አለ ኻዶ ክራይስት ኢን ዩ እግዚአብሔር አብ ጊዜ በጣም ጥራ ይኮነ አብ ጊዜ መከራ ነው ብለውን አለው ምሳና ኢየሱስ ክርስቶስ አበ ይዘሎ አውሽት ይዘሎ አለ ሆይ ለነማለት ተመሊሰ አምስተርዳም ተመሊሰ ደው ይለላ ሶሪ መሊሰምኒ ምንም ከገብር አይከልኝ ኖ በጌጋ መሊሰምኻ በጌጋ ገሮም የመሊሰምኻ ሐቲትናዩን ጌጋ ገሮም የመሊሰምኻ ምክንያት ካይ ነገርኑ ኤምባሲ ደው ይለኻ ምክንያት አይ ነገርኑ ሶ እንደገና አይ ነፈቅሪ ለምበር ከመለስ አይከልኒ ነዛ ፈቅሪ ኖ ፍጹም ክትመለስ አለካ እንደገና ተመለሰ እንደገና ካ ተመለስ ይላል ዝና ያኢሮስ ነገር ኮይ ዝና ኤልያስ ነገር ኮይ ቃል ተወጽይሉ ቀሊል ከይመስለኩም anyway ንምሕጻር ሰዓት ይውን አኺላላ ተመሊሰ ናብ ኒውዚላንድ ኢሚግሬሽን ከምዝ ኮይነን ተበልኩም ኖ ክልተ ግዜ ኖ አይከውንኒ እንታይ ዳ خገብር ተኺለ ናፍቲ ሚኒስተር ከይደ ናፍትና ኢሚግሬሽን ማለት እዩ ታሪኸይ መስማዓይ ገረየ ይፈልጥኒ ናአግናፍ ቂደላሎ እግዚአብሔር ስሙ ብሩክ ይሁን መጽሐ ኒውዚላንድ ተፈጸመ እግዚአብሔር ይባርኩም ጊዜ አኺልሎ ጎይታ ይባርኩም ታንክ ዩ ስለሰማዕኹኒ ጎይታ ይባርካ ሐውና አምላክ መስገን እግዚአብሔር ከምቲ መጀመርታ ዝበለና ዕላል አይኮነን ምሽ እንታይ ነሩ ቃል አምላክ መስገን ለምንጎም ሰዋት ነውን ኮሚኒ ማሃርኒያና እግዚአብሔር እንተራሂብካ ቃል ንሱ እንታዩ ፍጽም አምላክ መስገን እቲ ካብዘ መንባር ና መንባር ደምጽ ከም መጀመሪያ እንታይ ነሩ ቃል ነሩ መጀመሪያ እንታይ ነሩ ዝብለና ቃል ነሩ ተቃልቲ እንታይ ኮይኑ ስጋ ኮይኑ እንታይ ኮይኑ ጸጋን ሐቅ መልይዎ አባና ሐሊሩ አምላክ መስገን ስለዚህ ነዛ አልዚ እግዚአብሔር መስገን በዛ አልዚ كنعبن بذا على زي كنمرح نقبعنا أيه أملاكنا استمسكنا يخون تنملك تازلوانا